ኮማእስ ገና እቲ ጐይታ ተተፈጠረኪ ምልምል ኣብጕልኡ ርእስ ዳበለኪ ገና ብጕሓቱ እግር ተኽልትለኺ ከም መምርሕያ ኣውዳ ኣዳም ተታዳበልኺ ወለድኺ ሃምብርለ ብገርሂ ኣይትሽበር እዮም ኣም ሕብሪ ብርሃን ኣጋግዘ ከይትስወር እዮም ኣም ቓንጫ መርዓ ትሸልሞም ሸላልሞም ኩማዕስ ብሎምኺ ኣፎም መልኦም ኣድብዓዱ ደንግዝጎ ዋርዒ መልክዕ የሕድሕድ ቤት ጉድ ትውህሉ ኩማዕስ ላወሉ ብስምፍል ያላዕሉ ኩማዕስ ቁመናኺ ላትመልመለ ብድኸደ ጥማ ትኸገነን ዓይኒ ዓደም ዳስኸጸመደ ዓብዪ ብስንእሱ ስለኺ ኣውግዐ ቈላይ ደጉዓይ እስኺ ትናግዐ ብጸበል ኾነ ድመርዓ ህዋናት ብዛዕባኺ ኣውግዓ ደኦፈራ ኾነ ድደመር ብሰንኪኺ ኣሕቕንቕኑ ትፍጡር ኣም ሰብኺ ድዓደጋ እንትትወፅኢ ሰብ ድሰብ ይጫቐጥ ድስኽ ክርኢ ድሕረኺ ሰብ ኣፍንጫዊ ሒዝ ብቕድመኺ ዓይኒ ኣዳም ይፈዝዝ ፍሉይቲ ጨገረይታ ኮማዕስ ወረባራካ ቡን ብስኺ ይምሰስ መንማኡ ዘይበለኺ ክይዕስ ኮማዕስ ትወሳዐት ድልቢ ዅሉ ተሓዳስ ድደቓይቕ ትዘካሪ ድሰዓታት ትሓማይት ድሰሙናት ትወዳስት ድኣዋርሓት ትጸራሒት ድመንፈቕ ትፋቓዒት ኮማዕስ ድዓመት ትደላይት ኮማዕስ ስምኺ የመናገኑ ሰርቢ ወዲ ኣዳም ዳስኽመንኑ ሓዳድኽከርና በዝሑ ስመ መጐሲ ስውሑ ሰፍሑ ወላ እቲ እግረ ተኽሊ ጽላሎት ፊፈሉ ያለሊ ወላ እቲ ድሓዘ ምርኩስ ይዒስ ኮማዕስ እላበለ ይምኩስ ኮማዕስ ደራኽደ ድሞን ማሳለት ብሓለዩናታት ደረፍቲ ኮማዕስ ኮማዕስ የ እስኺ ኮማዕስ ይዒስ ቕመናኺ ይዕስ ይዒስ መልክዕኺ ሃምጠጥዕድ ሕደስ እላተብሃለ ድስኽ ይውደስ ጓሳ ያግዞም ዝመልጥኺ ብፋ ድማ ሽፍታ ይብለልኺ ጉማጉማ ተኣርሆታይ መረሰዕት መንገዱ ኮማዕስ ኣጽበኽዮ ኣድብዓዱ ኣዝለልኽዮ ህራ ባሃሊ መሬት ምሰቡ ድስኽ ያለሊ ኣውለለኽዮም ከረናተ ግሓርትታት ብወለለቶ ሓለዩናታት ቓናያት ጉማየ ኣብልኽዮም ደቦላት ማጋሉ ማጋሉ ኽየና ጓላት እምባ ሓብልኽዮም ሹደናት ኣዕዘምዘምኽዮም ኣንበሳታት ኣዝመርኽየን ኣዕዋፍ በረኻታት ዓጠጥ ኣብልኽዮም ኣድባራት ኣረስዕኽዮም ኣካነ ኣድባራት ኮማዕስ መዝዓበይቲ ደቂ ሰባት እቲ ሃሪ ጸጕርኺ ኣጣሙኑ ኩሕል ፍሩይ ዓይንኺ ኣታፋንኑ ድርግ ጋማ ዓይንኺ ኣታኽኑ ልስሉስ ኸናፍርኺ ድቐልቢ ኣዝሐልኑ ኣማስኑ እቲ ቓጠን ሽምጥቕሽቶ ናዘዙ ግርማ መጐስ ጭመራ ኣትሕዙ ቓታ ኣጫቕጡ ኣዓርዱ ኣታኽሱ እምባባሮ ወልዱ ደም ኣፋስሱ ኮማዕስ እቲ ፍነትኺ ምዋደኢ ኾኑ ሃዋኺ ሰባት ኣሻፍቱ ደመረይቱ ኣቃሓሕሩ ኣናቕቱ ድገርሂ ኣገርሁ ብልባም ኣሰሓሕቱ መልክዕኺ ወልዱ መልቀስ ኣጐበል ርጉዶ ኣስፍኑ እሄተ ሓዘን ሽፍላል ኣተልቲ ፈርሶም ዳቓላቕል ጮ ኣብልኽዮ መረባ ኣየነቶት ኣቀያይኽዮም ንጹሓት ኣቦታት ቅር ኣባሃሪኽዮም ንጹሓት ሰባት መስቀላት ሕዝኽዮም ካህናት ኣማህልል ኽየና ኣዴታት እዝጆ ብሎም ኣቦታት ኮማዕስ መዘዘይና መምጽኢት መዓት መልክዕ ኺባኽኑ ሃም መሽዕንቲ ግርማኺ ጸምልዉ ኾንኺ ትምስልቲ መልክዐይና ኣበሪና ልካድ ትብሃለ ልክዕ ተጋጥምሎ ሃምዝ ድበለ ኮማዕስ ንኸንበት ናእዳኺ ኣብ ጸላልዩ ሓዘን ሃገፍታ ጣዕሚ ጨናኺ ኾን ይመርዘን ኮማዕስ ዓሳድቲ መልክዐይና መፋለስት ዓዲ ኣበረይና መብዓድት ወለዳ ምሕጐድ ስትጐና ብ ወጀረታይ